ስለምንታይ ግን ልቢ ወለድ ተኸታታሊት ዛንታ ራብዓይ ናይ መወዳእታ ክፋልን። ጸሓፊ ኣማኑኤል ተሸመ 2015፣ ኣቕራቢ ሃብቶም ሓጎስ 2023። ካብ ዝሓለፈ። ጆን ነዝን ብሓፈሻ ኩነታት መርሃዊ ዓርኩ ብምግማት ሓደ ምስጢር ከም ዘሎ ንነብሱ የእመኖ። ሳሮን ንዓርቢ ናይ መወዳእታ ዕድል ምዃና ኣሚና ንጆን ተዘይወኒናቶ ምስ ትፈትዎን ተፍቅሮን ገዲፋ ምስ ካልእ ከም ትሕጸ ፈሊጣ ፍርዳ ብሃንቀውታ ከብዲ ሓቒፋ ክትጽበ ውዒላ። ጆን ብወገኑ ነቲ ኣብ ርእሱ ኣሚኑሉ ዝነበረ ግን ከኣ ዘይበርሃሉ ምስጢር ከመይ ገይሩ ከም ዝፈልጦ ክሓስብ ውዒሉ። መርሃዊ እንተኾነ ነቲ ብተዓጻጽፍነቱ ዘምጽኦ ኮይኑ ዝስምዖ ተንኮላዊ ሽርሒ ከይክሕሽሖ ክሰግእ ዳርጋ እቲ ናይ ትምህርቲ ግዜኡ ብናይ ውልቃዊ ጉዳዩ ክሓስብ ፍረ ከይረኸበሉ እዮም ዕረፍቲ ሓሊፎምስ ተምሃሮ ክፍደሱ ጀሚሮም ዝነበሩ። ሳሮን ብጉያ ናብታ እንዳ ሻሂ ብምኻድ ኣብታ ናይ ቀጻሊ መጸበይታ ዝኾነት ኩርሲ ኮፍ ብምባል ምጽባይ ናተይ ኢላ ተተሓዘቶ። ጆን ዘይከም ቀደሙ ንመራ ገዲፉ ናብቲ እንዳ ሻሂ ኣምርሐ። እታ ብማዕዶ ክመጽእ ዝረኣየቶ ሳሮን፣ "ሕልሚ ድዩ ወላ ጋህዲ? እንታይ እየ ዝርኢ ዘለኹ?" ብምባል ኣብ መንጎ ሓጎስን ስምዒታዊ ፍርሕን ተቐርቂራ ልባ ብሓጎስ ክትሰራሰር ሪኣ። ሳሮን ናብኣ ገጹ ክቐርብ ምስ ጀመረ ጆን እታ ንሰሙን ሙሉእ መግለጺ ፍቕራ ክትከውን ኢላ ዝተማልአታ ብፕላስቲክ ዝተሰርሐት ቀያሕ ፍዮሪ ካብ ቦርስኣ ንምውጻእ ተጓየየት። ሳሮን ነታ ኣብ ቦርስኣ ዝነበረት ቀያሕ ፍዮሪ ከተቐብሎ ንጆን ካብቲ ዝነበረቶ ኩርሲ ብድድ በለት። ጆን ግን ሳሮን ካብ ቦርስኣ ፍዮሪ ከተውጽእ ድንን ኢላ ከላ ድሮ ናብ ካስየር ቀሪቡ ክልተ ፓስታ ክትህቦ ኣዚዙ ነበረ። ሳሮን ከባቢኣ ቁሊሕሊሕ በለት። ነታ ቀያሕ ፍዮሪ ክቕበላ ኢሉ ዝሓሰበቶ ጆን ግን ኣይረኸበቶን። "ዋ፣ እቲ ናባይ ኢሉ ክመጽእ ዝጸንሐ ጆን ከ ደኣ? ይሓልም ድየ ዘለኹ ዋላስ ጋህዲ እዩ?" ብምባል ሳሮን ኩነታት ገሪምዋ ነቲ ኣብ ቅድሚኣ ዝነበረ ጣውላ ተደጊፋ ኮፍ በለት። እቲ ግዲ ዘይገበረላ ጆን ክልተ ፓስታ ሒዙ ክኸይድ ከሎ እንተዘይትሪኦ ነይራ እቲ ሃዋሁ ሕልሚ እምበር ጋህዲ ኢላ ኣይምኣመነትን ነይራ ሳሮን። ሳሮን ነቲ ብልቢ ተፍቅሮ ጆን ሪኣ ስለ ዝሰኣነቶ ንብዓታ መዕገቲ ስኢናትሉ እታ ምልእቲ ዘምጸታ ሶፍቲ ድሮ ፍርቂ ኣባጺሓታ ነይራ። ሳሮን መርሃዊ ዝተዛረባ ዘኪራ፣ "100 ካብ 100 ሓቂ እዩ መራ። ኣወዳት ክሓቱኻ ክነብዑልካ ጥራይ ኣለዎም። እዞም ደንደንቲ፣ ጆን ከኣስ ስለ ንፍቕሪ ዝሓተትክዎስ ከምዚ ገይሩ ክሕረኒ? ፈትየካ ንዝበለካ ኣይኮነን ጸሊኤካ ከማን ሰላም ትብሎ? እዚ እኮ ከምዛ ዘይፈልጠኒ ሕርር ትበል ብዘምስል ኣገባብ ርግጽ ኣቢሉኒ ከይዱ። ምዃን ከኣ ሓቂ እዩ፣ ፈኳስ ክንቲት ገይሩ እዩ ሓሲብኒ። ኣፍቂረካ፣ ምሳይ ክትነብር ንዘለኣለም ብሂገካ ክንዲ ዝበልኩ። ኣየ ኣወዳት፣ ኣበይ እሞ ይርድኣኩም መግለጺ እቲ ስምዒታውን ትምክሕታውን ባህርያትኩም እዩ" ብምባል ሳሮን በቲ ንስምዒታ ንኸይትቆጻጸር ዝገበረ ኣጋጣሚ ምስቲ ናይ መርሃዊ ዘረባ ተደሚሩ ንኹሎም ኣወዳት ዘይውክል ሰንኮፍ ሓሳብ ብምሕሳብ ኣብ ልዕሊ ኩሎም ኣወዳት ብፍላይ ከኣ ኣብ ልዕሊ ጆን ዓብዪ ቅርሕንቲ ኣሕደረት። ሳሮን ሓይላ ደኺምዋ ዝኣዘዘቶ ጽማቕ ዘይቲ ቡን ከይሰተየቶ ጣውላ ብሶፍቲ መሊኡ ቀያሕ ፍዮሪ ምድሪ ወዲቓ ከም ዘለዋ እታ ጣውላ ገዲፋታ ሕሳባ ብምኽፋል ናብ ገዛ ኣምርሐት። መራ እቲ ናበይ ምዃኑ ከይነገሮ ዝኸደ ጆን ዓርኩ ፓስታ ሒዙ እንተዘይምለሶ ሻቕሎቱ ሰማይ ምዓረገ ነይሩ። ጆንን መርሃውን ቅድሚ ኩሎም ተምሃሮ ስለ ዝወጹ ቀልጢፎም እዮም ገዛኦም በጺሖም። ሳሮን እቲ ምስ ኣቦኣ ዝነበረ ናይ ቀዳም ሰንበት ቆጸራ ኣብ ምእኻሉ ስለ ዝነበረ ቀዳም ከይመጸት ከላ ፍርሂ ክስምዓ ጀመረ። "እዋይ፣ ሕጂ ኸ እንታይ ከመኽንየሉ ንባባ? እንታይ ክብሎ?" ሳሮን ትገብሮ ጠፊእዋ ከንፈራ ብምንካስ ትጸዋወግ ነበረት። ምዃን ከኣ ኩሎም ኣወዳት ሓደ እዮም። እንታይ ዝፈላለ ኣለዎ? እቲ ብሉጽ እዩ ለባም እዩ ዝበልክዎ ጆን ከምኦም ካብ ኮነ፣ እቲ ኣነ ዝደልዮ ውሽጣዊ ጽባቐ ዝበቅዕ ወዲ የለን። እዚ ናይ ደጋዊ ጽባቐ ከኣ ኣነ ሳሮን ኣይግደሰሉን እየ። ዝኾነ ይኹን ወዲ ፍታው ባባ እንተ ደኣ ኮይኑ ኣሜን ኢለ ምቕባሉ ጥራይ እዩ" ብምባል ቅድሚ ገዛ ምብጻሓ ሳሮን ንነብሳ የእሚናታ ከደት። ዘይከም ትጽቢታ ሳሮን ገዛ ምስ በጽሐት ነቦኣ ክርእዩን ከዘናግዑን ኢሎም ካብ ዓዲ ዝመጹ ቤተሰብ መሊኦም ጸንሕዋ። ነጋይሽ ሰላምታ ድሕሪ ምልውዋጥ እታ ነቦኣ ክትኣሊ ብዙሕ ግዜ ዘይነበራ ሳሮን ነቦኣ ኣብ እዝኑ ለጊባ፣ "እዞም ኣጋይሽ ኣብዚ ስለ ዝቕንዩስ ቀዳማ ሰንበት ምስ መሓዙተይ ከሕልፉ ኣፍቅደለይ ባባ" ብምባል ፍቓድ ክወሃባ ነቦኣ ሕሹኽ በለቶ። ኣቦ ሳሮን፣ "ሕራይ ሳሮን ጓለይ" ብምባል ስለ ዘፍቀዱላ፣ ቀዳም ንግሆ ቀልጢፋ ተሲኣ ናብ መሓዙታ ከደት። እታ ካብታ ኣትያቶ ዝነበረት ናይ ፍቕሪ ጭንቀት ንምንጋፍ ኢላ ምስ መሓዙታ ዝቐነየት ሳሮን፣ ብመጠኑ ናይ ምርግጋእ መንፈስ ዓሲልዋ ቀንዩ። እቲ ዘፍርሓ ሕቶ ናይ ኣቦኣ ከማን ከይተረፈ ብሳላ ብዝሒ ጋይሽ ከይተላዕለ እዩ ሓሊፉ። ሰኑይ ኣኺሉ ተምሃሮ ከም ልምዲ ሰዓት ቅድሚ ምእኻሉ ተዳልዮም ናይ ቀዳመ ሰንበት ሰሓቢ እዩ ዝበልዎ ክዳን ለቢሶም እዮም ናብ ቤት ትምህርቲ መጺኦም። ሳሮን ግን ኣይግድንን። ከምቲ ልሙድ ከማን ነቲ ነዊሕ ጸጉሪ ርእሳ ዝግብኦ መስርዕ ኣይትሓዘቶን። ዋላ እኳ ሳሮን ወንጨርጨር ተበለት፣ ነቲ ጨው ዘለዎ መልክዓ ግን ኣይሀሰሶን። መሊሱ ተፈታውነት ማራኺትን ክትከውን እዩ ሓጊዝዋ። መርሃዊ ነቲ ከም ቀንዲ ስራሕ ኢሉ ዘዳለዎ ሽርሕታት ስለ ዝተዓወተሉ ተረጋጊኡ፣ "ሳሮን ሽኮር፣ በቃ ናይ ካልእ ሰብ ኮንኪ፣ ተሓጺኺ፣ ክናፍቐኪ እየ" ብዘምስል ኣጠማምታ ኣብ ትካዘ ኣትዩ ዝዕዘባ ነይሩ። ጆን ግን፣ "እንታይ ደኣ ዘይኣመላ ሳሮን ከምዚ ኢላ መጺኣ?" ኢሉ ብምግራም ኣብ ገጹ ናይ ድንጋጸ ምልክታ ይንበብ ነይሩ። መርሃዊ ነቲ ሓንቲ በደል ዘይብሉ ጆን ዓርኩ ብምጥማት፣ "ብሰንክኻ እየ እንታ ፋራ ንሳሮን ከሲረያ ዘለኹ። ጌና ንዓኻ በዚ ጌረካ ዘለኹ ዝጸግበካ ከይመስለካ። ተንኮላተይ ኣብ ልዕለኻ መሊሱ ከም ዝቕጽል ኣይትዘንግዕ" ብምባል መርሃዊ ነቲ ኣብ ቀዳመ ሰንበት ኣዳልይዋ ዝጸንሐ ሓድሽ ሽርሕታት ንምትግባር እዩ ዝውጥን ነይሩ። ተምሃሮ ድሮ ቤት ትምህርቲ ኣትዮም ግዜ ዕረፍቲ ኣኸለ። እቲ ንኸምስል ኣብ ግዜ ዕረፍቲ ወጺኡ ዝተመልሰ መርሃዊ ነቲ ኣብ ክላስ ከጽንዕ ዝጸንሐ ጆን ዓርኩ፣ "ሳርፕራይዝ! እንቋዕ ሓጎሰካ!" በሎ። "ሓጎስ ይሃብካ፣ እንታይ ተረኽበ?" በለ ጆን ዘጋጠመ ክሰምዕ። መርሃዊ ነቲ ኣብ ጅባኡ ሰሙን ሙሉእ ሒዝዋ ዝቐነየ ደብዳበ ንጆን ኣረከቦ። "ጆን ሓወይ፣ እዛ ደብዳበ ሳሮን እያ ሂባትኒ። ከም ትግደሰልካ ማራ ከም ተፍቅረካ ትገልጽ ደብዳበ እያ። ኣነ ኸኣ ከም ዓርክኻ መጠን ክትሓባበራ ኢላ እያ ተዛሪባትኒ። ክገርመካ ጆን ዓርከይ፣ ትጥምተኒ እያ ገለ ምስ በልካኒ ኣመንኩኻ ነይረ። ክሓቲ ሓሲበ ንፍቕሪ ግን ጆን ከለኻ ኢለ ገዲፈዮ። ትርጉም ዕርክነት ደኣ እንታይ ድዩ?" ብምባል መርሃዊ ከም ሓቀኛ ብመልሓሱ ክማጻረቕ ጀመረ። ጆን እታ ብልቡ ዘፍቅራ ሳሮን ልክዕ ከምቲ ናቱ ተፍቅሮ ኮይኑ ብምጽናሓ ደስ እናበሎ ነቲ ደብዳበ ተሃዊኹ ኣንበባ። ጆን ደብዳበ ድሕሪ ምንባብ፣ "እዋእ፣ ሕጂ ደኣ እንታይ ክብላ?" ብምባል ንመርሃዊ ተወከሶ። ጆን ግን እንታይ ከም ዝገብር ጠፊእዎ ኣይኮነን ንመርሃዊ ተወኪስዎ። እንታይ ደኣ ካብ መራ ታሕጓስ ዝተላዕለ ፍርሒ እንተዘይኮይኑ፣ "ኣታ ጆን ዓርከይ፣ ጽሉል ዲኻ? ተፍቅራኒ ዲኻ?" ክብል መርሃዊ ንጆን ሓተቶ። ጆን፣ "እወ የፍቅራ" ብምባል ናይ ሙሉእ ድልየት ምልክታ ክምስ በለ። "በቃ እሞ ኣብ ፍዳሴ ኸድካ ትረኽባ፣ የፍቅረኪ እየ ትብላ" ብምባል መርሃዊ ንጆን ኣደፋፈሮ። እታ መዓስ እያ ናይ ፍዳሴ ግዜ ትኣክል ብምባል ብሃንቀውታ ክጽበ ዝጸንሐ ጆን፣ እቲ ናይ ፍዳሴ ደወል ምስ ተደወለት ንሳሮን ክረኽባ ብጉያ ካብ ክላስ ወጸ። ጆን ካብ ክላስ ድሕሪ ምውጻእ፣ እታ ብብዝሒ ተምሃሮ መሊኣ ዝነበረት ቀጽሪ ቤት ትምህርቶም ንሳሮን ፈሊኻ ንምርኣይ ኣሸገሮ። እቲ ከም ንቑሕ ዋርድያ ንሳሮን ንምድላይ ተዋፊሩ ዝነበረ ጆን፣ ሳሮን ካብ ክላስ ክትመጽእ ረኣያ። "እዋይ ተመስገን" በለ ብልቡ። ግን ምልክት ናይ ፍርሒ ግዲ ኮይኑ ልቡ ድግድግ በሎ። እቲ ነቲ ብሓሳብ ጥራይ ኣልሚምዎ ዝነበረ ሽርሒ ብምግባር ንምክትታል ናይ ሜትሮታት ርሒቑ ዝከታተል ዝነበረ መራ ሓሳብ ልቡ ክሰምረሉ ጸሎት እዩ ዝገብር ነይሩ። ሳሮን ወንጨርጨር ኢላ ኣከዳድናኣ ወዘልዘል ኢሉ ዓብዪ ናይ ነብሲ ምውዳቕ ሃዋህው ዓሲልዋ ነይሩ። ሃንደበት ግን ሳሮን ካብ ክላስ ምስ ወጸት፣ "ሳሮን፣ ሳሮን!" ዝብል ተደጋጋሚ ጻውዒት ሰሚዓ መንነት ጸዋዒ ንምፍላጥ ግልጽ በለት። ዘይከም ትጽቢታ ሳሮን ጆን ኮይኑ ጸንሓ። "እዋእ፣ ኣንታ እንታይ እየ ዝርኢ ዘለኹ? ዘይረኽቦ እባ ዘይብለይ። እንታይ ድየ በዲለዮ ነዚ ወዲ? ብኡ ክሓስብ ናብ ጽልልቲ ተቐይረ ቀንየስ፣ ሕጂ ኸኣ እንታይ ተሪፍዎ? ደም ከንብዓኒ ድዩ ደልዩ? ምኽንያት መጸውዒኡ እኳ ተረዲኡኒ ኣሎ። እንቋዕ ሓጎሰኪ፣ ርሑስ ሕጸ ፈረይትን ጸገይትን ይግበረልኩም ክብል እዩ። ካልእ እንታይ ከይህልዎ? ጆን ስዲ" ብምባል ሳሮን ካብ ጻውዒት ጆን ምኽባር ከም ዘይሰምዐቶ ስቕ ኢላ ክትከይድ መረጸት። "ምዃን እንታይ ከም ዝብል ከ ዘይሰምዖ?" ብምባል ሕርቃና ጥርዚ በጺሑ ከሎ፣ ጆን ከምዛ ሸይጣን ኮይኑ እንዳተራእየ ከሎ፣ ዘለዋ ዓቕላ ኣኻኺባ ክትከዶ ወሰነት። "ሃይ ጆን፣ ሰላም ዶ?" በለቶ ሳሮን። ጆን እንታይ ወሪድዎ ኣይተረድኦን፣ መልሓሱ ነቐጸ። "ሰላም እዩ ሳሮን ሓፍተይ" ኢሉ ንኽምለሰላ ከማን ዓቐብ ኮኖ። ነታ ደብዳበ ብምውጻእ "የፍቅረኪ እየ ሳሮን" ምስ በላ፣ ሳሮን ስምዒታ ምቁጽጻር ስኢና፣ እቲ ኣኻኺባቶ ዝጸንሐት ዓቕሊ ጠፊኡ፣ ስና ነኺሳ፣ በቲ ብብሩር ዝተኸድነ ኢዳ ኣብ ቅድሚ እዞም ኩሎም ተምሃሮ ንጆን ብጽፍዒት ኣለሃየቶ። ጆን ዝሕዞን ዝገብሮን ጠፍኦ። ሳሮን "ስለምንታይ? ስለምንታይ ግን?" ብምባል ነቲ ንዓቕሉ ዝፈታተነ ከቢድ ጽፍዒት ተጻዊሩ ንሳሮን ኣፍጢጡ ጠመታ። እታ ኣብ ስምዒት ጥሒላ እንታይ ከም ትገብር ዘላ ዘይርድኣ ዝነበረ ሳሮን፣ "ጆን ተንኮለኛ ኢኻ። ሕጂ ተሓጽያያ እንታይ ከይትገብር እያ ካብ ዝብል ሓሳብ እንዲኻ ትላገጽ ዘለኻ? ስለምንታይ ግን ኣብ ልዕለይ ክንድዚ ጭካነ ኣሽካዕላልን ትፍጽም? ስለምንታይ?" ብምባል ሳሮን ነቲ ጆን ዝሓተታ ሕቶ ብሕቶ መሊሳ ገዲፋቶ ክትከይድ ብግስ በለት። እቲ ኣብ ቅድሚ ኩሎም ተምሃሮ ኣብ ቀጽሪ ቤት ትምህርቲ ብጽፍዒት ዝተዋረደ ጆን፣ ሳሮን ዝተዛረበቶ ዘረባ ጋን ኮይንዎ፣ "እዚ ትብልዮ ዘለኺ ሕጸ በኹሪ እዝነይ እዩ ንዓይ ሳሮን። ከም ዝተሓጸኺ ኣይፈለጥኩን" ምስ በለ፣ እቶም ውራይ ፍዳሴኦም ገዲፎም ከም ሰሓቢ ትያትር ክከታተሉ ዝጸንሑ ተምሃሮ፣ ዘረባ ጆን ገሪምዎም ብዓውታ ክርትም ኢሎም ሰሓቑ። እቲ ሰሓቕን ሓጎስን ብሓይሊ ንኸይፍለጥ ዓቒርዎ ዝጸንሐ መራ ሽፍን ናይ ተምሃሮ ስለ ዝረኸበ፣ ብዘይ ምቁራጽ ብፍሉይ ኣስሓቖ። ካዕካዕ በለ። እታ ስጉምታ እንዳቐጸለት ነቲ ናይ መርሃዊ ምንቅስቓስ ፍሉይ ደስታን ብጎቦ ዓይና ትከታተል ዝነበረት ሳሮን፣ ነቲ ትኸደሉ ዝነበረት ኣንፈት ብምቕያር ናብ መራ ብምጥዋይ፣ "መርሃዊ ሓወይ፣ ሕጂ ተረዲኡኒ ምኽርኻ፣ ሕጂ ተረዲኡኒ። ኣብ ልዕለይ ዓብዪ ሓልዮትን ፍቕርን ከም ዘለካ" ብምባል ክምስ በለቶ። መራ ካብ ሓጎስ ናብ ሓጎስ ዝሰጋገረላ ፍልይቲ መዓልቲ ኮይና ተሰምዓቶ። ፍሽኽትኡ ከም ጸሓይ በሪሁ ሕቶ ሳሮን ርፍታ ፈጠረሉ። "እዋእ ሳሮን የፍቅረኪ እየ" በላ። እታ ተንኮልን ሽርሕን መርሃዊ ንምፍላጥ ፍሽኽ ኢላ ዝነበረት ሳሮን ምስቲ ናይ ጆን ዘረባ ኣገናዚባ ኣብቲ ደቂቕ እቲኣ ኩሉ እቲ ምስጢር በሪሁላ ነይሩ። ሳሮን ኩሉ እቲ ኩነታት ካብ ተምሃሪት ናብ ተጓሳጢት ንክትከውን ስለ ዝገደዳ ንመርሃዊ ካብቲ ናይ ጆን ብዘይፍለ ተሪር ጽፍዒት ብምልሃም ክትዕቆብ ኢላ ናብ ሕቑፎ ጆን ብጉያ ተመልሰት። መራ ኣንፈት ናይ ተምሃሮ በቲ ተሪር ጽፍዒት ናይ ሳሮን ናብኡ ከም ዝተቐየረ ምስ ፈለጠ፣ "ስለምንታይ ግን? ስለምንታይ? ክንዲ ዝተሓባበርኩ ክንዲ ዝደንገጽኩልኪ?" ብምባል ኣቓልቦ ተምሃሮ ክጥምዝዝ ፈተነ። እታ ናብ ጆን ቀሪባ ዝነበረት ሳሮን ግን፣ "ጆን የፍቅረካ እየ፣ ብሰንኪ እዚ ሓሳድ መርሃዊ ግን ተፋላሊና ነይርና። ሕጂ ግን እቲ ተንኮላቱ ተፈሊጡ እዩ" ብምባል ብሕጽር ዝበለ መግለጺ ረድኣቶ። ጆን ነቲ ዓርከይ ኢሉ ዝኣመነሉ መራ ከምዚ ክገብሮ ኢሉ ኣይገመቶን ነይሩ። ግን ምስቲ ቀዲሙ ዘሕድሮ ጥርጣረታት ዘረባ ናይ ሳሮን ክኣምን ኣይተሸገረን። ጆን ካብ መራ ምግራም ሓሊፉ መርሃዊ እሙን ዓርኪ ከም ዘይኮነ ኣሚኑ ብሕርቃን ዝዛረቦ ጠፊእዎ፣ "ስለምንታይ ግን? ስለምንታይ?" ክብል እዩ ንመርሃዊ ብዓውታ ሓቲትዎ። እቶም ተኣኪቦም ክከታተሉ ዝጸንሑ ተምሃሮ ኩሉ እቲ ምስጢራት ካብቲ ሃዋህው ስለ ዝተረድእዎ ንመራ ብሕማቕ ኣጠማምታ ጠመትዎ። መርሃዊ ኣብ ቅድሚ ኩሎም ተምሃሮ ካብ ምሒር ሕፍረት ኣብ ጽፍሩ ክኣቱ ደለየ። ነቲ ጆን "ስለምንታይ ግን ከምዚ ትገብር? ስለምንታይ?" ክብል ዝሓተቶ ሕቶ ንምምላስ ከቢድዎ ኣብ ትካዘ ኣተወ። "ነዚ ኩሉ ክገብር ዝገበረኒ ነገርሲ እንታይ እዩ? ህልኽ? ትምክሕቲ? መን ከማይ ምባል? ንዕቐት? ተንኮል?" መርሃዊ ንነብሱ ባዕሉ ኣብ ስምዒት ኣትዩ ሓተታ። "ስለምንታይ ግን? ስለምንታይ ግን ልበይ?" ብምባል ጣዕሳ ተሰሚዕዎ ኣብቲ እቶም ፍቑራት ተሓቋቒፎምሉ ዝነበሩ ቦታ ከይዱ ጌጋኡ ብምእማን ድሕሪ ሕጂ ከምዚ ዓይነት ሰይጣናዊ ስምዒት ኣብ ነብሱ ከየሕድር ብምውሳን ተንበርኪኹ ይቕረ ሓተተ። እታ ብሰንኩ ነዊሕ ዝነብዐት ሳሮን ይቕረ ክትብለሉ ከበዳ። ጆን ግን ዘይጋገ ሰብ ከም ዘየለ ብምእማን ነታ ኣብ ሕቑፎኡ ዝነበረት ሳሮን፣ "ሳሮነይ ሽኮር፣ ይቕረ እንተ ደኣ ዘይንብለሉ ኮይና ካብቲ ዝበደለ ሰብ እንታይ ዝፍለ ኣለና? ዘይጋገ ሰብ የለን። እቲ ካብ ጌጋኡ ዘይመሃር ጥራይ እዩ ጌገኛ" ብምባል ልባዊ ምኽሪ ለገሰላ። ሳሮን ካብ ብልባ ቂምታ ብምውጻእ ክልቲኦም ፍቑራት ንመርሃዊ ይቕረ ገበረሉ። እቶም ኣብ ዙርያኦም ከቢቦሞም ዝነበሩ ተምሃሮ በቲ ዝነበረ ኣጋጣሚታት ትርጉም ዕርክነት፣ ንዝበደለካ ይቕረ ምባል፣ ጌጋኻ ኣሚንካ ንሰብ ይቕረ ምባል፣ ብዓቢኡ ኸኣ ውጽኢት ተንኮልን ቅንዕናን ፈሊጦም ተረዲኦም ጉዳይ ምስሖም ንምግባር ነናብ ገዛኦም ከዱ። ጆንን ሳሮንን ከኣ ተሓቋቒፎም ብመርሃዊ ተዓጂቦም ምስ ኣቦ ሳሮን ንምልላይ ናብ እንዳ ሳሮን ኣምርሑ። ተፈጸመ። ክቡራት ተኸታተልቲ፣ ንጸሓፍን ንተራኽን ዘለኩም ርእይቶ ኣብ ቦታ ኮመንት ክትገድፉልና እንዳተተመነና፣ ነዚ ቻነል ሳብስክራይብ ክትገብሩ፣ ነዚ ቪድዮ ድማ ላይክ ክትህብዎ፣ ኮመንት ክትጽሕፉሉን ብኽብሪ ነመስግን። ዝኾነ ጌጋታትን ነቐፌታን ርእይቶ እንተሃልዩኩም ድማ ብግቡእ ኮመንትኹም ክነንብቦ ኢና። ክብረት ይሃበልና። ኣብ ቀጻሊ ብኻልእ ዛንታ ክሳብ ንራኸብ ደሓን ኩኑ። ስቶሪ ፕሮዳክሽን።